ፈዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣሰይ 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 ኣሰይ፣ ኣሰይ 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 ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ብፍሉይ ናብቲ ንኡስ ወለዶ ወይ መንእሰያት ዘቕንዐ እዩ ክኸውን። ተሪርን ብርቱዕ ቋንቋን ድማ እየ ክጥቀም። ምኽንያቱ ብልስሉስ ቋንቋ ብዙሕ ለውጢ ወይ ብዙሕ ክስምዓና ስለ ዘይረኣኽዎ። ስለዚ እዛ ዘረባ እዚኣ ከምታ ቃል ክትመጸካ ከላ ጸላዕላዕላዕ ክትብለካ እያ። ስለምንታይ ከም ትብለካ ከኣ ደሓር ክነግረካ እየ። ልዕሊ ኩሉ ግን ኪኖቲ ኣብ መጀመርያ ስምዒትካ ክትንክፍ ዝኽእል ሓሊፍካ ንውሽጢ ከተስተውዕለሉ እንተጀሚርካ ዓቢ ረብሓ ክህልዎ እዩ ንዓኻ ወይ ንዓኺ። So መጀመርያ ሽፍንፍን ብዘይብሉ ብትኽ ዝበለ ቋንቋ ኢና ክንዛረብ። ምኽንያቱ ሓደ ሓደ ግዜ ክሳብ ክንደይ ነቲ ሰብ ስምዒቱ ከይትጎድኦ ትፈርህ፣ ግን እቲ ሓቂ ከም ዘላታ ክትነግሮ ከለኻ ግን ተድልዮ እያ ነቲ ሰብ ማለት እዩ። ብፍላይ ንመንእሰይ ድማ፣ ብፍላይ ድማ ናይ ሕብረተሰብና መንእሰይ። So ኣብዛ ንነብረላ ዘለና ዓለም ክትበርሃልኩም ምእንታን ክልተ ዓይነት ሰባት ኣለዉ። ለባማትን ጎራሓትን ኣለዉ። ዝበዝሐ ሰብ ግን unfortunately ዓሻ እዩ። ብኻልእ ኣዘራርባ መሳርሒ ናይቶም ለባማትን ጎራሓትን ዝኾኑ ሰባት ኢኻ ትኸውን ዘለኻ። ስለዚ እዚ ነገር እዚ ብፖለቲካ ድዩ ብቢዝነስ ድዩ ብኻልእ መንገዲ ክመፀኩም ስለ ዝኽእል የእምሮኹም ከፊትኩም ክትሰምዕዎ ብትሕትና ይሓትት። ነዛ ቻነል ሰፖርት ግበሩ፣ ፀላእቲ ስለ ዘይውሕድዋ። ከምዚ ዓይነት መልእኽቲ ድማ ንገለ ሰባት ቀጭቀጭ ስለ ዘብሎም ካልእ መልእኽትን ካልእ ነገራትን ክሓቱ ስለ ዝኽእሉ። ስለዚ ጽን ኢልና ምስማዕ ንጀምር። መጀመርያ ንኹልና ክርዳእና ምንታይ ክልቲኦም ዓይነት ሰባት ክገልጾም ክፍትን እየ። እቲ ቀዳማይ ብፍላይ ኣብዚ ናይ ሕጂ ዘሎ ፖለቲካዊ ሓሸውየ ድማ ዓቢ ኣብነት ክኾነና ስለ ዝኽእል እዩ። ዓሻ ሰብ ዝበሃል ወይ ከዓ ኣብዚ እዋን እዚ ዓሺኻ ከም ዘለኻ ለባም ክትከውን ትኽእል ኢኻ፣ ግን መሳርሒ ካባኻ ንላዕሊ ዝለበሙን ጎራሓትን ከይትኸውን። ዓሻ ከም ዘለኻ ብኸመይ ነብስኻ ክተለልያ ትኽእል መሲልካ? ሓደ፣ ብቐሊሉ ኣብ ስምዒት ክትኣቱ ትኽእል ኢኻ። ብስምዒታት ኢኻ ድማ እቲ ትገብሮን እቲ ውስኖን ትኸዶን ዘለኻ መንገዲ ንዓኻ ኣብ ሓፂርን ኣብ ነዊሕን ከርብሓካ ዘይክእል ምስ ዝኸውን። ኦኬ፣ ቢ ኬርፉል። ስለዚ በየናይ መንገዲ እቲ ትኸዶ ዘለኻ መንገዲ ንሕጂ ይኹን ንመጻኢ ክሳራ ወይ ክሳራ ዘምጻልካ ተኾይኑ ንስኻ መሳርሒ ናይ ካልኦት ኮይንካ ኣለኻ። ኦኬ፣ that's very very important። ካልእ ነብስኻ ረሲዕካ ንኻልኦት ከተርብሕ ትጽዕር ዘለኻ ኮይኑ ክስምዓካ ከሎ፣ ብቐሊሉ ትኽ ዝበለ ቋንቋ ክነግረካ፣ ኣብ ኤሮጳ፣ ኣብ ኣሜሪካ፣ ኣብዚ ምዕቡል ዓለም ተሰዲድካ መጺኻ ኣለኻ። ከም ካልኦት ኩሎም ሰባት ፍሉይ ኣይኮንካን፣ ሓለፋ ኣይኮንካ፣ ትሩፍ ኣይኮንካ። ማዕረ ካልኦት ሰባት ተሰዲድካ መጺኻ ኣለኻ። ንስኻ ኣብቲ ዘለኻዮ ዓዲ እንታይ ዓይነት ምዕባለ ተምጽእ ኣለኻ ወይ እንታይ ዓይነት ስጉምቲ ኣምጺእካ ኣለኻ? ብትኽክል ሓንጎልካ ብትኽክል ክሓቶ ዝግብኦ ቀደም ጆን ኤፍ ኬነዲ ዝበሎ እዩ ነይሩ። ንዓደይ ንህዝበይ፣ ዓደይ ወይ ህዝበይ እንታይ ክገብረለይ ዘይኮነ እንታይ ክገብረሉ ይኽእል ክትብል ክትክእል ኣለካ ኢሉካ። ስለዚ ንስኻ በቲ ዝተዋሂብካ ዘሎ ወይ ዝረኺብካዮ ዘለኻ ጽዒርካ ዲኻ ዕድል ጌርካ መጺኻዮ ዘለኻ ዓለም ብዝተዋህበካ ጸጋታት ህይወትካ ኣብ ከመይ ደረጃ ኣላ? ንስኻ ህይወትካ ርጉእ ድዩ ዘሎ? ተማሂርካ ዲኻ? ጽቡቕ ስራሕ ሒዝካ ዲኻ? ኣብ ህይወት ትወናጨፍ ኣለኻ ዲኻ? ቅድሚ ናብ ካልእ ምኻድና ትርር ዝበለ ቋንቋ ክነግረኩም። ገለ ገለ ሰባት እንታይ ትብሉ መሲልኩም ኣብዚ? ክብረት እኳ ኣብ ዓድኻ እዩ፣ ኣብ ዓድኻ ኢኻ ዝያዳ ትኸብር፣ ጽቡቕ ነገር እኳ ኣብ ዓድኻ እዩ፣ ካብ ስደት ኮይንካ ከርተት ትብል። ኤይ፣ ኣብዚኣ ከብርሃልኩም፣ ኣነ ከርተት ይብል የለኹን። This has to be very clear። ኣነ ኣብዚ ዝነብረሉ ዘለኹ ዓዲ ኣዝዩ ክቡር ህይወት እዩ ዘለኒ። ዝዝንጥለኒ ክብሪ ዘጉድለለይ ሰብ ድማ የለን። ወይ ድማ ካብዚ ሕጂ ኣብዚ ዓለም ዝነብሮ ዘለኹ ፍሉይ ክብሪ ስለ ዝጽበ ኣይኮንኩን ንዓደይ ከይደ ወይ ንሃገረይ ጽቡቕ ክብል ከለኹ፣ ኣብዚ ዓዲ ዘይረኸብክዎ ፍሉይ ነገር ኣብ ዓደይ ክረክብ ኢለ ኣይኮንኩን ከም ዝብል ዘለኹ። እቶም ዝተማሃርኩምን ወይ ኣብ ጽቡቕ ደረጃ ህይወት ዘለኹም ትፈልጥዎ ኢኹም። እዚ ፍሉይ ክብሪ፣ ፍሉይ ጸጋ፣ ፍሉይ ዕድላት፣ ፍሉይ ነገራት ንኽንረክብ ኢልና ኣይኮና ንዓደይ ክኸይድ ዝምነ ወይ ንዓድና ክንከይድ ንዓድና ንጽቡቕ ክንገብር ኣለና ክብል ከለኹ፣ ከም ጆርጆ ኣብ ስዊስ ዘይረኸብክዎ ፍሉይ ነገር ኤርትራ ቀሪባትለይ ስለ ዘላ ኣይኮነን። ኢንፋክት ኤርትራ እንተኸይደ ኣብዚ ዘለኒ ነገራት ክጎድለኒ ምዃኑ ይፈልጥ እየ። እቲ ዕላማ ግን ንዓኻ ጥራይ ዘይኮነስ እቲ ኣብኡ ዘሎ ህዝቢ እዚ ኣነ ንስኻ ንረኽቦ ዘለና ዘይኮነሲ ዋላ ፍርቂ ናቱ ግን ንዑ ፅቡቕ ክኸውን ዝኽእል ዕድላት ክንፈጥረሉ ንኽእል ወይ ኣጋጣሚታት ክንፈጥረሉ ንኽእል ስለ ንምነ ጥራይ እዩ። ንስኻ ግን ወይ ንስኺ ኣብ ምዕቡል ዓለም ከለኺ ዘድልየኪ ነገር ክብሪ ስለ ዘይረኸብኪ፣ ክብሪ ስለ ዘይረኸብካ፣ ነዚ ብዚ ዘይረኸብካዮ ኣብ ኤርትራ ክትረኽቦ ኢልካ ትፅዕር ተለኻ ትጋገ ኣለኻ። ስለምንታይ? ኣብዚ ምዕቡል ዓለም መፂኻ ተማሂርካ ነቒሕካ ልዕሊ እቲ ኣብ ዓድና ዘሎ ኣበርክቶ ክህልወካ እዩ ዝግባእ። ስለምንታይ? ሃገራት ናይ ኣፍሪካ፣ ኤርትራ ፍልይቲ ይኮነትን ከም ካልኦት ሃገራት ኣፍሪካ፣ ዓቕሚ ሰቦም ንምህብታም ወይ ከዓ ንዝለዓለ ትምህርቲ፣ ንዝለዓለ ቴክኖሎጂካውን ካልን ክእለት ናብ ወፃኢ ሃገር ገጅፍ ዋጋ ከፊሎም ዜጋታተን ከመልምላን ከማዕብላን እየን ዝፍትና። ናብ ኤውሮጳ፣ ናብ ኣሜሪካ፣ ካናዳ፣ ኣውስትራልያ፣ ራሻ፣ ቻይና፣ ህንዲ፣ ናብ ካልኦት ዓለማት በብዓቕመን ይሰዳ። ተማሂሮም ክመፅወን። ንስኻ ግን ኣነ ብዝኾነ ይኹን ኣጋጣሚ በታ ኣብ ዓድና ዝነበረ ክስተት ሃዲምና ፅቡቕ ዕድል ኮይኑ ኣብ ምዕቡላት ሃገራት መፂና ኣለና። ነዚ ዕድል እዚ ተጠቒምካሉ ኣበይ ደረጃ ኣለኻ? ንዑ ስለ ዘይተጠቐምካ ዲኻ ኣብ ፖለቲካ መጋበርያ ኮይንካ ንኻልኦት ከተድሕን ትፍትን ዘለኻ? ካብ ምንታይ ኢኻ ከተድሕኖም? ኣብ ምዕቡል ዓለም ዘሎ እኮ ድሒኑ እዩ ዘሎ ኦልሬዲ። ምድሓን ዘድልዮ ኣብ ዓዲ ዘሎ ሰብ እዩ። እቲ ምድሓን ድማ ብፖለቲካ ክኸውን ይኽእል፣ ብቁጠባ ክኸውን ይኽእል፣ ብትምህርቲ ክኸውን ይኽእል። ኣበየናይ ክፋሉ ኢኻ ከተድሕኖ ትሓስብ ዘለኻ? So ነብስኻ ኣብዚኣ ቦታ እዚኣ ጌርካያ ሕሰበላ። ምኽንያቱ መጋበርያ ዝገብሩኻ ንስኻ ንነብስኻ ከተርብሓ ስለ ዘይከኣልካ ኢኻ። ካልእ ኣብ ቀጻሊ ሕርቃን፣ ብስጭት፣ ጭንቀት፣ ሕነ ምፍዳይ መንፈስ ትነብር እንተለኻ፣ እቲ ክትገብሮ ትደሊ ዘለኻ ስራሕ ውጽኢታዊ ክኸውን ኣይኮነን። ምኽንያቱ ኣብ ሕርቃን ኮይንካ እትገብሮ፣ ሓሪቕካ ትዛረቦ ነንጻርካ ወይ ነቲ ብኣንጻርካ ዘሎ ሕርቃን እዩ፣ ሓሪቑ ከም ዝምልሰልካ ኢኻ ትገብሮ። ሓሪቕካ ትገብሮ ስጉምቲ ሕርቃን ዘለዎ ግብረ መልሲ ከም ትረክብ እዩ ዝገብረካ። ስለዚ ርግእ እሞ በል፣ ርግእ ኢልካ ሕሰብ፣ ህይወትካ ኣስተኻኽል። ንስኻ ትኸዶ ዘለኻ ምርጫ፣ ንስኻ ከተምጽኦ ትደሊ ዘለኻ ጽልዋ ሰሓብነት ክህልዎ ጽዓር። እንታይ እቲ ንሕና ንገብሮ ዘለና፣ እቲ ክትበጽሖ ደሊኻ ዘለኻ፣ እቲ ናብ ካልኦት ክተስግሮ ትደሊ ዘለኻ ማግኔት ክትከውን ክትክእል ኣለካ። ንስኻ ከም ግለሰብ፣ ከም ኦርጋናይዜሽን ብጥርናፈ ተለካ ድማ እቲ ጥርናፈ ናትካ ማግኔት ክኸውን ክኽእል ኣለዎ። ንሰባት ናባኻ ገዱ ጸደፍደፍ ከም ዝብል፣ ናባኻ ናብቲ ናትካ ዕላማታትን ጸደፍደፍ እናበለ ከም ዝመጽእ እምበር ብሓይሊ ከተምጽኦ ኣይትኽእልን ኢኻ። ስለዚ work on yourself፣ ኣብ ነብስኻ፣ ኣብ ከባቢኻ፣ ኣብቲ ናትካ ንዓትካ እቲ ዝቐለለ ለውጢ ኣብ ነብስኻ እዩ ክኸውን ዘለዎ። ንዑ ምስ ገበርካ ኢኻ ናብቲ ኔክስት ስቴፕ። ስለዚ መጋበርያ ክትከውን ትኽእል ዘለኻ ኣብ ነብስኻ ግቡእ ስራሕ ስለ ዘይገበርካ እዩ ክኸውን ዝኽእል። መጀመርያ ናብ ካልእ ከይከድና ነዚኣ ኩሉ ግዜ ዝፈትዋ ከስምዓኩም እየ፣ ቢካዝ ንዓይ እውን ቁሩብ ዕረፍቲ ክብለኒ ከም መሰጋገሪ እውን ክጥቀመላ ስለ ዝደሊ። ሃገረይ፣ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ፣ እንታይ ከም ነጎዳ ክባቢለ። ለይትን ቀትርን ደጋጊመ፣ ድምፀይ ከም ነጎዳ ክባቢለ። እፈትወኪ፣ እፈትወኪ፣ እፈትወኪ እየ ዝብለኪ። So ከምዚ ንርእዮ ዝጸናሕና እንታይ ንብል ጸኒሕና? ዕዉት ተዘይኮይንካ ወይ ኣብ ህይወትካ ተዓዊትካ እንተዘየለኻ ኩሉ ግዜ ደስፕሬሽን ክህልወካ እዩ። ደስፕሬሽን ማለት በቃ ዕድል ዕድልኪ ዝዓይነቱ ንነዊሕ ዘይጥምት ናይ ኣቋራጭ መንገድታት ከተናዲ ክትፍትን ኢኻ። ስለዚ እታ ቀዳመይቲ ስቴፕ ክትገብራ ዘለካ መጋበርያ ናይ ካልኦት ከይትኸውን፣ ናይ ካልኦት መጻወቲ ከይትኸውን፣ invest on yourself። ንነብስኻ መሃራ፣ ኣንቅሓያ። ኣብዚ ዘለኻዮ ምዕቡል ዓለም ዕዉት ክትከውን ጽዓር። ምኽንያቱ ዕዉት ኮይንካ፣ ብግልኻ ዕዉት ተኾይንካ፣ እቲ ትገብሮ ጥርናፈ እውን ዓወት ኢኻ ከተምጽኣሉ። ብጸጋታት ናይ ገንዘብ፣ ብሓሳብ፣ ብኻልእ ኣሰራርሓ፣ ከምኡ ድማ ዕዉታት ሰባት ዝተኣከብዎ ማሕበር ካልኦት ሰባት ናይ ምስሓብ ዓቕሚ ኣለዎ። እቲ እስኻ ተጠርኒፍካሉ ዘለኻ፣ I'm not talking about this and that። እቲ እስኻ ዘለኻዮ ሰርክል ብዓይኒ ሰብ ብዘይ እቲ ዘረባኻ ከም ጥርናፈ ሰሓብነት ኣለዎ ዶ? እንታይ ዓይነት ሰሓብነት ኣለዎ? ሓደ ዕዉት ሰሓብነት፣ እዚኦም ካምፓኒታት ገለመለ እንታይ ይገብሩ ትፈልጡ ዶ? ጽቡቕ ሄድ ኦፊስ ይገብሩ። ኣብ ሰራሕተኛታት ናቶም ኣብ ጽቡቕ ቦታታት ኮይኖም፣ ብፍላይ እቶም ኣብ ማርኬቲንግ ዘተኮሩ ትካላት እንታይ ይገብሩ? ጽቡቕ ክዳን ተኸዲኖም ሰራሕተኛታቶም ገለ። ስለምንታይ እዮም? ከይተዛረቡኻ ከሎ በቲ ናቶም ዘርእዩኻ ዘለዉ ነጸብራቕ ናብኣቶም ከም ትመጽእ ክገብሩኻ ስለ ዝደልዩ፣ ንስኻ ድማ ከም ጥርናፈ ድዩ ከም ግለሰብ መጀመርያ work on yourself። ካልኦት ኣብ ነብስኻ እንተዘይሰሪሕካ ናይ ካልኦት መሳርሒ ክትከውን ኢኻ። ኣብ ህይወትካ ዕዉት ተዘይኮይንካ ንስኻ ዝተሳተፍካሉ ማሕበር ዕዉት ክኸውን ኣይኮነን። ንስኻ ድማ ምንጪ ናይ ዓወት ክትኮኖ ኣይኮንካን። ንስኺ ንነብስኺ እንተዘይተዓዊትኪ ኣብ ጀርመን፣ ኣብ ሆላንድ፣ ኣብ ስዊድን፣ ኖርወይ፣ ዓዲ እንግሊዝ፣ ኔዘርላንድ፣ ስዊትዘርላንድ፣ ኣሜሪካ፣ ካናዳ፣ ኣውስትራልያ፣ ካልኦት ሃገራት ዝገደፍኮን ኣብዚአን እናተቐመጥካ ከለኻ ነቲ ዘለዎም ጸጋታት ተጠቒምካ እንተዘይተዓዊትካ ብርግጽ እየ ዝብለካ ዘለኹ ኣብ ዓዲ ከይድካ እውን ክትዕወት ኣይኮንካን። ኣብዘን ምዕቡላት ዓለም ምስ ዘለዎ ጸጋታት ንነብስኻ ከተዕውታ እንተዘይክኢልካ ኣብ ዓድና ከይድካ ኣብ ኤርትራ ዕዉት ዝኾነ ስራሕ ክትሰርሕ ኣይኮንካን። ስለምንታይ? ኤርትራ ውሑድ ዕድላት ዘለዋ ኣዝያ ውድድር ዘለዋ እያ። Let me give you an example። ኣነ ከም ግለሰብ ኣብነት ክበኩም ኣብ ኤርትራ ተማሂረ ምስ ወዳእኹ ገለ ካብቶም ውሑዳት ዕድል ናይ ዩኒቨርሲቲ ዝረኸብኩ ሰባት እየ ነይረ። 19,000 ዲና ገለመለ ኣብ 2002 ማትሪክ ጌርና ነይርና። 19,000 ወይ ልዕሊኡ፣ maybe 20,000 እውን ክንከውን ንኽእል፣ 30,000፣ I don't know። ግን ኣዝዩ ብዙሕ ቁፅሪ ማትሪክ ብሓደ ጌርና ነርና። ካብዚኣቶም 3,000 እዮም ሓሊፎም። እዚኣቶም ከዓ ካብዚኣቶም maybe 1,500 ጥራዮም ኣብ ዩኒቨርሲቲ ኣስመራ ብዲግርን ዲፕሎማን መፅዮም። እቶም ካልኦት ናይ TTI፣ ናይ ሰርቲፊኬት፣ ናይ ገለመለ ክትብል ትኽእል ኢኻ። ካብ 19,000 3,000 ንብል ኣለና። እዞም 19,000 ድማ ካብ ሙሉእ ኤርትራ ኢና ንዛረብ ዘለና። ብካልእ ኣዘራርባ እቲ ደረጃ ናይ ተወዳዳርነት ወይ ከዓ እቲ ዕድላት ኣዝዩ ፀቢብ እዩ ኣብ ኤርትራ። ውሑዳት ሰባት እዮም ዝረኽብዎ ነይሮም። I'm one of those lucky people ነቲ ዕድል ክረኽቦ ዝኸኣልኩ። ኣብ ምዕቡል ዓለም ተመፂኻ ኣነ ዩኒቨርሲቲ ክመሃር ከለኹ thousands ኣሽሓት ሰባት እዮም ዝመሃሩ ነይሮም። I'm not that unique ወይ ፍሉይ ገለመለ ስለ ዝኾንኩ ኣይኮንኩን። እቲ ዕድል ንብዙሓት ሰባት ዝወሃብ እዩ። ብኻልእ ኣዘራርባ ሞያ ክትገብር ዕድል ናይ ትምህርቲ ናይ ስልጠናን ኣብዘን ምዕቡል ዓለም ዘሎ ዕድላት ኣብዚ ክሰልጠካ ተዘይክኢሉ፣ I'm sorry፣ ኣብ ኤርትራ ይኹን ኣብ ኣፍሪካ ክሰልጠካ ኣይኮነን። ናይ ትምህርቲ ቋንቋ፣ ናይ ትምህርቲ ዕድል ከምዘን ኣብዚ ምዕቡል ዓለም ዘሎ ክትረክብ ኣይትኽእልን ኢኻ። ስለዚ ኣብዚ እንተዘይሰሊጡካ ኣሎ ኣብ ዓዲ ከይድካ ክሰልጠካ ኣይኮነን ብትምህርቲ። Number one፣ ኣብ ቁጠባ ኣብ ኤርትራ ክሰልጠካ ይኽእል እዩ። ምክንያቱ ድኳን ክትገብር ካብ ኣብ ጀርመን ወይ ሆላንድ ወይ ስዊትዘርላንድ ኣብ ኤርትራ ክትገብር ይቐልል። ድኳን ንክትገብር ግን እንታይ የድልየካ? ካፒታል የድልየካ፣ ገንዘብ የድልየካ፣ ሓሳብ የድልየካ። መጀመርያ ሓሳብ የድልየካ፣ ድሕሪኡ ድማ ካፒታል የድልየካ። ስለዚ ኣብዚ ምዕቡል ዓለም ከለኻ ብቐሊሉ ሰሪሕካ ካፒታል ክትሕዝ ትኽእል ኢኻ፣ ገንዘብ ክትሕዝ ትኽእል ኢኻ። ምክንያቱ ዋላ ደሞዝካ ታሕቲ ይኹን ካብቲ ገንዘብካ ኣዋህሊልካ ኣካይዳኻ እንተፀቢቕካ ብቐሊሉ ገንዘብ ክትሕዝ ትኽእል ኢኻ። 10,000 ዩሮ፣ 10,000 ዶላር፣ 10,000 ፍራንክ ብዙሕ ገንዘብ ኣይኮነን ኣብዚ ምዕቡል ዓለም። ቀሊል ገንዘብ እውን ኣይኮነን። እዚ ገንዘብ እዚ ኣብ ኣፍሪቃ ግን ብፍላይ ርእሲ ንዘለዎ ሓድሽ መንገዲ ንክገብር ክሕግዞ ይኽእል እዩ። ስለዚ ገንዘብ ክትሕዝ፣ መንገድኻ ከተስተኻኽል፣ ዕላማኻ ንክትገብር ኣብ ዝበለፀ ቦታ ኢኻ ዘለኻ። ነዚ ስለ ዘይተጠቐምካ እንድሕር ኮይንካ ኣብ ሸንኮለላት ኢኻ ዘለኻ፣ ትጋገ ኣለኻ፣ ትጋገይ ኣለኺ፣ መንገድኻ ኣስተኻኽል። እታ ዝቐለለት ድማ ንሳ እያ። ከምኡ ድማ ምርጫታትካ ናይ ነፍሰ ቅትለት ዓይነት ክኾኑ የብሎምን። ክንዲ ምንታይ ካልኦት ሰባት ንዓኻ ጎስጒሶም ነፍሰ ቅትለት ከም ትገብር ክገብሩኻ ይኽእሉ እዮም። እቶም ጎራሓት ነፍሶም ኣብ ከምኡ ዓይነት ሓደጋ ይትውዋን እዮም። ምክንያቱ ፅቡቕ ምንባር ስለ ዝፈትዉ ንነፍሶም ኣብ ፅቡቕ ክገብርዋ ፀገም ስለ ዘይብሎም ሓደገኛ ኩነታት ነፍሶም ኣይትዋን እዮም። ቅልቅል ክብሉ ይኽእሉ ኾኑ፣ ክመፁ ይኽእሉ ኾኑ። ኩሉ ግዜ ግን you have to be very careful። እዚ ክብል ከለኹ ሰላማዊ ሰልፊ ኣይትግበር ኣይብል ኣለኹን። ሰላማዊ ሰልፊ ክትገብር ትኽእል ኢኻ ብዝኾነ ይኹን መንገዲ። እቲ ፀገም ግን እቲ ትገብሮ ዘለኻ መንገዲ ንዓኻ ብግሊ ኣብ ሓደጋ ክእትወካ የብሉ። ስለምንታይ ከምኡ ብል ኣለኹ? ኣብ ዓዲ ሕጊ ስለ ንነብር ዘለና ንእሽተይ ጌጋ ናይ ሕጊ ንህይወትካ ዓቢ ዋጋ እያ ተኽፍለካ። እቲኦም ንዓኻ ዝምልምሉ ዘለዉ ግን ንዓዲ ክንኣቱ ኢና ገለገለ ኢሎም ንዓኻ የሽክዑኻ እንተሎ ጌጋ እዩ። ምክንያቱ ኣብዚ ዓዲ ሕጊ ክትነብር እንድሕር ኮይንካ ነፍሲ ወከፍ ትገብሮ ስጉምቲ ዋጋ ስለ ዘኽፍለካ ኣብ ሓፂር ግዜ ዘይኮነ ኣብ ነዊሕ ግዜ ድማ። ስለዚ ኩሉ ግዜ እቲ ትገብሮ ካብ ንቅሓትን ካብ ፍልጠትን ንዓኻ ኣብ ሕጅን ንሓዋሩን ከርብሕ ብዝኽእል። ካልእ ድማ እዚኣ ከብርሃልኩም፣ መስዋእቲ ኣብ ኤርትራ ብዙሕ መስዋእቲ ተኸፊሉ እዩ። ኤርትራ ከም ሃገር ብዙሕ መስዋእቲ ከፊላ እያ። 10 ግዜ ንሰብ መስዋእቲ ንክኸፍል ድፍኢት ዝገብሩ ዘለዉ ናይ ቅንዕና እውን ኣይኮነን። We have to be careful. Why do we have to ኩሉ ግዜ ክንስዋእን ክንመውትን ዘለና? ከይተሰዋእካ ለውጢ ኣይመፅእን ድዩ? ስለምንታይ ኣብ ካልኦት ሃገራት ኣፍሪካ ከይተሰውኡን ከይሞቱን ከለዉ ለውጢ ዝመፀሎ? Why do we have to choose ኩሉ ግዜ ናይ ሞትን ናይ ዕግርግርን መንገዲ ጥራይ ንመርፅ? ካልእ መንገዲ ከየለን ድዩ ኮይኑ? እዚኣ ፅቡቅ ጌርኩም ክትሓስቡላ ይደሊ። ብፍላይ ድማ ንዲሞክራስን ንፍትሕን ንቃለስ ዘለና ናይ ግድን ኣይኮነን ደም ክፈስስ። ደም ከይፈሰስካ ክበፅሕ ይኽእል እዩ። እቲ ህዝቢ ነቲ ፍትሕን ዲሞክራስን ክኣምነሉ ክኽእል ኣለዎ። ብካሶቲ ዘይኮነ ድማ ብሓሳብ ብምርድዳእ ክኸውን ከም ዘለዎ ክትፈልጥ ኣለካ። ነዊሕ ብዛዕባ መን ተዛሪበ ኣለኹ? ብዛዕባ እቲ ዓሻ ኣብ ናይ በትሪ ናይ ለባማት ክኸውን ዝኽእል። ሕጂ ናብቶም ለባማት ኮይኖም ዝኸዱ ዘለዉ ሰባት ክንርኢ። መጀመርያ ነፍሱ ዝፈልጥ እዩ ለባም ዝበሃል። ንስኻ ከም ሰብ ካበይ መፂኻ፣ ኣበይ ኣለኻ፣ ናበይ ትኸይድ ኣለኻ ትፈልጥ ተኮይንካ ጥራይ ኢኻ ለባም። ብኻልእ ኣዘራርባ ንስኻ ኣመፃፅኣኻ ትፈልጥ፣ ታሪኽካ ትፈልጥ፣ ካበይ መፂኻ ነብስኻ ትፈልጥ ተኮይንካ፣ ካብዚ ድማ ኣበይ መፂኻ፣ ኣብ ከመይ ኩነታት ኣለኻ፣ ኣብ ከመይ ዓለም ትነብር ኣለኻ፣ ኩሉ ነገራትካ እትገብሮን ዘይትገብሮን ድማ ትገብሮ ጥራይ ይብለ ኣለኹ። እትገብሮን ዘይትገብሮን ነገራት ድማ ንመፃኢኻ ንሳቶም እዮም ዝውስንዎ። ክትመሃር ትኽእል፣ ከይትመሃር ትኽእል፣ ምርጫ ናትካ እዩ። ብምምሃርካን ዘይምምሃርካን ስጉምቲ እኳ እንተኾነ ንህይወትካ ግን ዝተፈላለየ ፅልዋ ይክልዎ። እንተተማሂርካ ዝበለፀ ዕድል ክህልወካ እዩ፣ እንተዘይተማሂርካ ድማ ዝሓመቐ ዕድል ክህልወካ እዩ። ስለዚ ነብስኻ ክትፈልጥ ኣለካ፣ ካበይ መፂኻ፣ ኣበይ ኣለኻ፣ ናበይ ትኸይድ ድማ ክትፈልጥ ክትክእል ኣለካ። ነዚ ትፈልጥ ተኮይንካ ሰባት ናበይ ትኸይድ ከም ዘለኻ፣ መን ምዃንካ፣ ካበይ መፂኻ፣ መን ምዃንካ፣ ናበይ ትኸይድ ከም ዘለኻ ትፈልጥ ተኮይንካ፣ ሰባት ኣብ ናቶም ዕላሞም ክእትውኻ ከለዉ ምስ መንገድኻ ከይኸይድ ድዩ? ንስኻ ናበይ ትኸይድ ኣለኻ? እዚ ንሳቶም ዝሓቱኻ ዘሎ ወይ ክትገብሮ ዝሓቱኻ ዘሎ ምስቲ ናትካ መንገዲ እንታይ ምትእስሳር ኣለዎ? ኣበይ ቦታ ክፀልወካ ይኽእል? ናብቲ መንገድኻ ከቀላጥፈልካ ዶ ይኽእል ወይስ ጠቕላላ ካብኡ ከትርፈካ ይኽእል? Think about it። ስለዚ ነዚ ትፈልጥ ተኮይንካ ሰብ ክዕሽወካ ኣይክእልን እዩ። ብኻልእ ኣዘራርባ ዕላማኻ ስለ ትፈልጥ ናይ ካልኦት ሰባት ዕላማ መጋበርያ ክትከውን ኣይትኽእልን ኢኻ ወይ ብቐሊሉ ኣይከኣልን እዩ። Of course ዋላ በሊሕ ከለኻ እውን ዘሽክዑኻ ካባኻ ዝበልሑ ክህልዉ ስለ ዝኽእሉ። ከምኡ ድማ ዝተረጋገ ህይወት ዘለዎ፣ ህይወትካ ዝተረጋገ ምስ ዝኸውን፣ ብኻልእ ኣዘራርባ ተሰዲድካ መፂኻ ህይወትካ ከተረጋግእ፣ ህይወት ስድራኻ ከተረጋግእ ኢኻ ትደሊ። ነዚ ክሳብ ክንደይ ተዓዊትካሉ ኣለኻ? Again እንታይ ይብለኩም ፀኒሓኒ? ኣነ ከም ጆርጆ ኩሉ ግዜ ኣብነት ንነብሰይ ገይረ ክዛረብ ስለ ዝደሊ፣ ኣብዚ ሕጂ ዘለኽዎ ዘድሊ ኩሉ ክብረት ኣብ ህይወት ክረኽቦ ዝኽእል ክብረት ኩሉ ረኺበዮ ኣለኹ። ኣምላኽ ይመስገን። ስዊዘርላንድ ካብ ካልእ መፂኻ ኢኻ፣ ከምዚ ኮይንካ ኢኻ ኢሎም ክብረት ኣየጉደሉለይን። Yes፣ መጀመርያ እቲ ዕድላት እንካ ንዓ ጆርጆ በጃኻ ንዓ ተምሃረልና፣ ተድልየና ኢኻ፣ ንዓኻ ኢና ንፅበ ነርና ዝበለኒ የለን። ነቲ ዕድል ንምርካብ ልክዕ ከም ነፍሲ ወከፍ ዜጋ ተጣፍየ ዝከኣለኒ ገይረ፣ ምስቲ ፃዕሪ ናተይ ድማ ዕድል ገይረ፣ ቤዝ ናይ ትምህርቲ ስለ ዝነበረኒ ነቲ ዕድል ረኺበዮ። ልክዕ ከም ተራ ሰብ ድማ ለይትን መዓልትን ደኺመ ተማሂረ። ተማሂረ እውን ምስ ትምህርቲ ምስ ወዳኻ እንቋዕ ትምህርቲ ወዳኻ ንዓ በል ኣብዚ ቶ ንዓ በል ኣብዚ ስራሕ ኣይበሉንን። ካብ መጠን ንላዕሊ ትምህርቲ ምስ ወዳኹ ቢግ ቻለንጅ ኣጋጢመኒ ስራሕ ንክረክብ። ነዚ እውን ብዙሕ ፃዕሪ ገይረ ኣብ ካልእ ቪድዮታተይ ገሊፀ እየ። ልዕሊ 100 ግዜ ኣብ ልዕሊ 100 ስራሕ ኣፕላይ ብምግባር እየ ስራሕ ረኺበ። ብቐሊሉ እንካ ስራሕ ክበካ ጆርጆ ዝበለኒ ሰብ እውን ኣይነበረን። ስለዚ ስራሕ ረኺበ፣ ኣብቲ ስራሕ ድማ ዝከኣለኒ ገይረ ተማሂረን ኩሉ ዝከኣለኒ ዕድላትን ገይረ ረኺበ ማለት እዩ። ነዚ ምስ ረኸብኩ እውን ኣብኡ ጠጠው ኣይበልኩን፣ መንገዲ ኣቕኒዐ። ብኻልእ ኣዘራርባ ስዊዘርላንድ ኣነ ኣብ ኤርትራ ዘይረኸብክዎ ኣብ ኣፍሪቃ እውን ክትረኽቦ ዘይትኽእል ደረጃ ኳሊቲ ናይ ህይወት ትበኒ ኣላ። ስለዚ ኣነ ናይ ኤርትራ ወይ ብዛዕባ ኩነታት ናይ ኤርትራ ክዛረብ ከለኹ ኣብዚ ዘይረኸብክዎ ጸጋታት ስለ ዘለኒ ኣይኮንኩን ኣብ ኤርትራ ዘቋመት ዘለኹ። I am very very well፣ ኣብዚ ጽቡቕ ኣለኹ። ኩሉ ዘድልየኒ ንዓይን ንቐጻልነተይን ውሑስ ናብራ ኣለኒ። ግን ሰብ ግን ንዑ ስለ ዝጠዓሞ ኣይቃለስን ማለት ኣይኮነን። እዚ ኣነ ረኺበዮ ዘለኹ ጸጋ ኣብዚ፣ እዚ ኣነ ኣብዚ ፈሊጠዮ ዘለኹ፣ እዚ ኣነ ዝነብሮ ዘለኹ ከመይ ጌርካ ነቶም ህዝበይ ሼር ክገብሮ ይኽእል? ብፍልጠት፣ ብኣካይዳ፣ ብሓሳብ መድረኽ ተተፈጢሩ ድማ ኢቭን ብካፒታለይን ብፃዕረይን ብክእለተይን ነዚ ክገብሮ ናይ ኣቋራጭ መንገዲ ኣይኮንኩ ዝጥምት ወይ ድማ ከምዚ ኣብ ክሳዱ ዝተሓነቐ መዋፅኦ ኣይኮንኩ ዝደሊ ዘሎ። ቀስ ኢለ እየ ክኸይድ። There is no urgency ንዓይ። ኣብ ኤርትራ ለውጢ ክመፅእ ብቕልጡፍ ክመፅእ ይደሊ። ኣነ ኣብኡ ከይደ ክሰርሕ ዕድል ኣብዚ ዝተነፈገኒ ኣብኡ ክገብሮ ዝደሊ ስለ ዘሎ ግን ኣይኮነን። ንፁር ክኾነኩም ዘይከውን ዘረባ ክዛረብ ኣይደልን እየ። እዚ ምስሉይነት ገለመለ ሰባት ከምዚ ዝገብሩ። No, I am very well here and I'm happy። ኣብ ስዊትዘርላንድ I'm safe, I'm happy። ኩሉ እቲ ኣብ ህይወት ክገብሮ ዝኽእል ስዊትዘርላንድ ድማ ንዓይ ፍሉይ ስለ ዝኾንኩ ዘይኮንኩ፣ ብሕጊ ዝኸይድ ሰብ ስለ ዝኾንኩ፣ ኣበርካቲ ስለ ዝኾንኩ፣ ታክስ ዝኸፍል ዜጋ ስለ ዝኾንኩ፣ ከም ካልኦት ዜጋታታ ልክዕ ከምቲ ካልእ ሰብ ማዕርዩ መሰል ኣለኒ፣ ቀረባት ኣለኒ። ኣብ መንግስቲ ተዛሪበ የስምዕ፣ ብድምፀይ ድማ ነትን ነትን ኢለ ምርጫታተይ ከቕንዕ ይኽእል። ካብ ምሕር ኮንፊደንስ ዘለና ኣብ መንግስቲ ስዊትዘርላንድ፣ ኢንፋክት እቲ ፖለቲካ ናይቲ መንግስቲ እውን ኣይከታተሎን እዩ። ምክንያቱ ኣነ ከይመፃኽዎ እውን ምዕቡል መንግስቲ ነይሩ፣ ሕጂ እውን ክቕጽል እዩ። ዝያዳ ተኩሮ ናተይ ኣብ ናይ ኣፍሪቃ ጉዳይ፣ ቀንዲ ድማ ኣብ ናይ ኤርትራ ጉዳይ እዩ። ስለዚ ንስኻ ኸ ኣብ ህይወትካ እንተ ተዓዊትካ፣ ርጉእ ህይወት ኣለካ፣ ርጉእ ምርጫታት ኢኻ ትገብር። ንዓኻ ዝሃሲ፣ ንኻልኦት ዝሃሲ ምርጫታት ኣይትደፍኣሉን ኢኻ። ሰብ ኣብ ሓዊ፣ ኣብ ሽግር፣ ኣብ ጸገም ክኣቱ ኣይደፋፍን እየ ኣነ። ኣስተውዕል እየ ዝብል። ኣብ ዝኾነ ይኹን ምርጫታትካ ኣስተውዕል። ኣብዚ ምዕቡል ዓለም ዘለካ ጸጋታት ድማ መጀመርያ ተጠቐመሉ። በቲ ጸጋታትካ ጌርካ ድማ ንዓድና፣ ንህዝብና ክትጠቕሞም ኢኻ ዝብል ርዲት ኣለኒ። ለባም ሰብ ድማ ሕጊ ኣይጉዕጽጽን እዩ። ሕጊ ክነግስ፣ ፍትሒ ክነግስ፣ ሰባት ብሕጊ ክዳነዩ እዩ ናተይ ቃልሲ። ኣነ ንኣብነት እቲ ለውጢ ኣብ ኤርትራ ዝደልዮ ሕጋዊ መንግስቲ፣ ሰባት ቅድሚ ናብ ቤት ማእሰርቲ ምእታዎም ጠበቓ ናቶም ቆጺሮም ቤት ፍርዲ ፊት ንፊት፣ ኢቭን ነቲ መንግስቲ ኣብ ቤት ፍርዲ ሓኒቕካ ጠጠው ተብሎ። መንግስቲ፣ ኣካል ናይ መንግስቲ ወይ ሰራሕተኛ ናይ መንግስቲ በቲ መንግስትን ስልጣኑን ተጠቒሙ ንዓኻ ከፍርሃካ ከም ዘይብሉ። ምኽንያቱ እንዳ ፖሊስ እቲ ይኮነን ሕጊ ተጸበ ክብለካ። ኖ፣ ናብ ፖሊስ እቲ ቤት ፍርዲ ምስ በለካ ጥራይ ክትኣቱ ከም ዘለካ። እዚ ዓይነት ሲስተም ክኣቱ እየ ዝደሊ ኣነ። So ነዚ ድማ እየ ዝቃለስ ዘለኹ። ብኻልእ ኣዘራርባ ንሕጊ ከኽብር ኣለኒ፣ ንሕጋዊ መንግስቲ ዝጠልብ ተኾይነ። ኣብቲ ትነብረሉ ዘለኻ ሕግን ሕጋውነትን ስለ ዘለዎ ንሕጊ ከተፍርስ የብልካ። ሕጊ ፍሪስካ ሕጊ ክትሃንጽ ኣይትኽእልን ኢኻ። ሕጊ እናጓዕጸጽካ ንሕጊ ክትቃለስ ኣይትኽእልን ኢኻ። So watch out። ለባም ሰብ ድማ ነዚ ነገር እዚ ስለ ዝርድኦ ኣብ ናይዚ ምጥሓስ ክዋፈር ኣይክእልን እዩ። Now I am coming to the last part of it። ናይዚኣ ዝተመረቐት ንእሽተይ ቪድዮ ረኺበ፣ ኣይፈልጣን እየ፣ ግን ክሪኦ ከለኹ ደስ ስለ ዝበለኒ እየ። ስምዕዎ። ወለዲ ምምራቕ ናይ ደቆም ክሪኡ ከለዉ ካብኡ ንላዕሊ ደበስ የብሎምን። ቀደም ኣይርዳንን ነይሩ እዚ ኣነ። ምናልባት ኣብ ካልእ ቪድዮ ነጊረኩም ነይረ። ኣብ ካልእ ቪድዮ ቀደም ሰብ ክምረቕ ከሎ ንወለድኻ መመረቕታ ተገይሮምልካ ናይ ገንዘብ ክሳርኦም ጥራይ ዝርዳኒ ነይሩ ኣነ። ወላ ዓብየ ከለኹ እኮ ምሓስብ ነይረ። ሕጂ እየ ዝርድኦ ውላድ ስለ ዘለኒ ናይ ውላድካ ዓወት ክሳብ ክንደይ ከም ዘገድሰካ። ግን ቀደም ኣይፈልጦን ነይረ። ስለዚ እቶም ወለዲ ናትካ ትምህርቲ የገድሶም ምዃኑ ክነግር ስለ ዝደሊ እየ። ትምህርቲ ኣብ ህይወት ሓደ ዝኾነ ሰብ ክቆጻጸሮ ዘይክእል እዩ። ምኽንያቱ ኣብ ውሽጥኻ ስለ ዘሎ። ገንዘብ ኣብ ባንኪ እንተለካ ካብ ባንኪ ነቲ ገንዘብ ክጨውዩኻ ይኽእሉ እዮም። ስለዚ you have nothing። ኣብ ገንዘብ ጥራይ ተኾይኑ እምነትካ that's not enough። ሴፍቲ የብሉን። ኩሉ ግዜ ኣነ ኣብ ታሪኽ ናይ ኤርትራ ኣብነት ሂበ እየ። ኢትዮጵያን ኤርትራን ውግእ ክጅምሩ ከለዉ ብዙሓት ኤርትራውያን ካብ ኤርትራ ተሰጒጎም ከይዶም እዮም። ገለ ገለ ኢትዮጵያውያን እውን ካብ ኤርትራ ንኢትዮጵያ ከም ተሰጎጉ ይዝከር። ብዙሓት ኤርትራውያን ግን ኣብ ጽቡቕ ደረጃ ቁጠባ ብዙሕ ካፒታል ዝነበሮም ገለ ኣብ ዝተፈላለየ ጽፍሒ ናይ ኢትዮጵያ ዝዋስኡ ዝነበሩ በቲ ሽዑ ዝነበረ ፖለቲካዊ ጸገም ኤርትራውያን ብምዃኖም ጥራይ ተወሲዶም ተሰጒጎም እዮም። እዚኦም ሰባት እዚኣቶም እቲ ፖለቲካዊ ነገሩ መነግደፎም ካብዚኦም ሰባት እዚኣቶም ምስ መፁ ሓደ ካብኦም ዝመፀ መምህር ናይ ዩኒቨርሲቲ ስለ ዝነበረ ኣብ ዩኒቨርሲቲ ንዓና ይምህረና ነይሩ ማለት እዩ። ሓደ ካብኣቶም ማለት እዩ። ካልኦት ሰባት ኣብ ኢትዮጵያ ብዙሕ ገንዘብ ነይርዎም፣ ድኳን ነይርዎም፣ ገለገለ ነይርዎም። ኩሉ ስለ ዝተሃገረ ኤርትራ ምስ መፁ ድኻታት ኮይኑ because they didn't have knowledge፣ ፍልጠት ኣይነበሮምን፣ ስኪል ኣይነበሮምን ምሳታቶም ክንቀሳቐስ ዝኽእል። ስለዚ እቲ ገንዘቦም ምስ ተሓጽረ ናብ ድኽነት ወዲቖም። እቶም ርእሲ ዝነበሮም ግን ኤርትራ መፂኦም ገሊኦም መካኒካት ኮይኖም፣ ገሊኦም ኤሌክትሪሻንስ ኮይኖም፣ ገሊኦም ፕሮፌሰር ናይ ዩኒቨርሲቲ ኮይኖም፣ ገሊኦም ኣብ ቤት ፅሕፈታት ክሰርሑ ጀሚሮም፣ ገሊኦም ናቶም ትካላት ከፊቶም። እንታይ ክብል ኢለ? ፍልጠት ተለካ መጀመርያ ንጉስ ሰለሙን ኣምላኽ ዝደለኻ ሕተተኒ ኩሉ ክገብረልካ ምስ በሎ እንታይ ኢልዎ? ሃብቲ ሃበኒ፣ ንግስነት ሃበኒ፣ መሬት ሃበኒ፣ ወርቂ ሃበኒ ክብሎ ይኽእል ነይሩ። ኩሉ ክቦ ፕሮሚስ ኣትይሉ ነይሩ። እንታይ ኢልዎ እሱ ግን? ልቦና ሃበኒ ኢልዎ። ዊዝደም፣ ዊዝደም ሃበኒ። ልቦና እንድሕር ሂብካ፣ ፍልጠት ተሂብካ፣ ክእለት ድሕር ሂብካ፣ ገንዘብ ባዕሉ ክመፀካ እዩ። ምኽንያቱ ብፍልጠት ዝመፅእ ገንዘብ ድማ ቀፃልነት ኣሎ። ስለዚ መጀመርያ ትምህርቲ ኣተኩሮ ግበር ክበሃል ከሎ ብሰንኪ እዚ እዩ። ኣብ ትምህርቲ ኢንቨስት ድሕር ጌርካ፣ እንተ ተማሂርካ፣ ብዘየገድስ እንታይ፣ እቲ ትምህርቲ ዕድላት ክበካ እዩ። እቲ ዕድላት ድማ ኣብ ኤሮጳ ጥራይ ዘይኮነስ ኣብ ሙሉእ ዓለም እውን ዕድላት ዝበካ እዩ። ፎር ኤግዛምፕል ኣነ ከም ነፍሰይ እቲ ዘለኒ ትምህርቲ ከምኡ ድማ እቲ ተግባራዊ ዝሰርሓሉ ዘለኹ ክእለታተይ ብሃገር ኣይቅየድን እየ። ስለዚ ኣብ ሓደ ግዜ ናብ ኣፍሪካ ወይ ናብ ካልእ ዓለም ከይደ ክነብር እኽእል እየ። ከምኡ መደብ ኣለኒ። ስለዚ እቲ ትምህርቲ ናትካ ድማ ምርጫታት እዩ ዝበካ። ኣብ ፖለቲካ እውን ምርጫ ይበካ። ተዓሚትካ ንክትከይድ ኣይግድደካን እዩ። ይሲ ኣብ ፖለቲካ ትምህርቲ ተዘይብልካ ወይ ናፅነት ተዘይብልካ ተጎቲትካ ንክትከይድ ክትግደድ ኢኻ። ኣነ ንኣብነት ናይ ዝኾነ ይኹን ፖለቲካዊ ሓይሊ ግዱድ ክኸውን ተገዲድካ ተዓስከር ንዝብለኒ ክዕስከረሉ ኣይክእልን እየ። Why? Because I am a free person. ህይወተይን ናብራይን ብቐጥታ ብናይ ዝኾነ ይኹን ፖለቲካዊ ምፅወታ ስለ ዘይነብር። As simple as that። እዚ ዩቱብ ትገብርዎ ዘለኹም፣ ዩቱብ is important። ንዓይ ኣበርክቶ ዝገብረሉ ረብሓ ብዓይኒ ገንዘብ እውን ረብሓ ናይ ገንዘብ ዝረኽበሉ እዩ። ዩቱብ ተተዓፅዩ ግን ህይወተይ መወዳእታ ክኾን ኣይኮነን። I have my education, my experience, my many, many other possibilities, my investments። ብዙሕ ዕድላት ምሂዘ ኣለኹ already። ልዕሊ ኩሉ ድማ ዩቱብ ሓደ መንገዲ ኣዝዩ ደስ ዝብለኒ መንገዲ ሓሳባተይ ምስ ህዝበይ ሼር ክገብር ዕድል ስለ ዝበኒ እኳ ይፈትዎ እንተኾንኩ፣ ዩቱብ is not the only platform in the world። ካልኦት ፕላትፎርምስ ኣለዉ፣ ካልኦት መንገድታት ኣለዉ። እንተዘየለ እውን ናትካ ፕላትፎርም ናተይ ዌብሳይት ገይረ ናተይ ቪድዮ ኣቐሚጠ እውን ክሰርሕ ከም ዝኽእል ይፈልጥ። ምክንያቱ ሶርስ ናይቲ ፍልጠተይ ካብ ርእሰይ ስለ ዝኾነ። ስለዚ እንታይ ማለት እዩ? ትምህርቲ ብመሰረቱ ኣብ ፖለቲካ፣ ኣብ ቁጠባ፣ ኣብ ካልእ ናትካ ምርጫታት ንኸተሳልጥ ስለ ዝሕግዘካ፣ ፕሊዝ ንትምህርቲ ዕድል ሃብ፣ ክትመሃር ጸዓር። ተማሂርካ እንተኾይንካ ድማ ተጎቲትካ ናይ ካልኦት ሰባት መሳርሒ ክትከውን ኣይትኽእልን ኢኻ ዝብል ተሪር መርገጺ ኣለኒ ማለት እዩ። So ኣብ ህይወት መብዛሕትኡ ፍጡር ኣብ ዓለም፣ ኩሉ ፍጡር ናቱ ድምፂ ተሰማዕነት ክህልዎ ይደሊ፣ ፅልዋ ክህልዎ ይደሊ። Every human being። ኣነ ይደልን እየ ዝብል ሓሳዊ እዩ። ወዲ ሰብ ብተፈጥሮ ፅልዋ ክህልዎ፣ ተሰማዕነት ክህልዎ ናይ ደቂ ሰባት ተፈጥሮኣዊ ባህግና ወይ ኣብ ተፈጥሮና ዝተመርኮሰ ሓቂ እዩ። ስለዚ ፅልዋ ክህልወካ ተደሊኻ ሰለስተ ነገራት ክህበካ ይኽእል እየ ኣነ። መጀመርያ ፅልዋ እንታይ እዩ? ፍልጠት እዩ። ክትፀሉ ተኮይንካ ፍልጠት ክህልወካ ኣሎ፣ ሓበሬታ ክህልወካ ኣሎ። ስለዚ ትምህርቲ ተቐዳማይ መበገሲ ናይ ፅልዋ እዩ። ትምህርቲ ክብል ከለኹ ድማ ኣብ ዩኒቨርሲቲን ኣብ ኮሌጅን ጥራይ ማለት ኣይኮንኩን። መፅሓፍ ብምንባብ እውን ክትበፅሕ ትኽእል ኢኻ። ኩሉ ሰብ እኳ ኣይኮነን፣ ግን መፅሓፍቲ ብምንባብ እዚ ናተይ ቪድዮ፣ ምናልባት እዚኣ ቪድዮ ተዘይኮነ ካልእ ቪድዮታት ፍልጠት ክበካ ዝኽእል ኣሎ፣ ናይ ካልኦት ትሕዝቶታት እውን ኣሎ። ካብኡ እውን ክትምሃር ትኽእል ኢኻ። ስለዚ ሓደ ምንጪ ናይ ፅልዋ መጀመርያ ፍልጠት እዩ። ፍልጠት ድማ ብርሃን ስለ ዝኾነ ንሕማቕን ፅቡቕን ንክትርኢ መብራህቲ ክኾነካ እዩ። ስለዚ መጀመርያ ኤጁኬሽን ይመፅእ። ካልኣይ ማኒ። ትፈልጥ ዶ ክንደይ፣ ሶሪ፣ ስቱፒድ ዝኾኑ ሰባት ገንዘብ ስለ ዘለዎም ዓዲ ምሉእ ከም ዝሰምዖም? እዚ ብዙሕ ግዜ ኣብ ኣፍሪቃ ጥራይ ከይመስለኩም፣ ኣብዚ ምዕራባዊ ዓለም ሃብታም ጥራይ ኣይኮን፣ ኩሉ ሰብ ደድሕሬኻ፣ ምሁራት ደኒኖም ንዓኻ ይሰምዑ። ኮፍ ኢሎም ተጋጊኻ ከለኻ ሓሶት ትዛረብ ከም ዘለኻ እናፈለጡ ኣንጻርካ ጠጠው ክብሉ ዓቕሚ የብሎምን ኣብ ብዙሕ ግዜ። ስለዚ ገንዘብ ዘይነዓቕ ሓይሊ ኣለዎ። ትምህርቲ ክህልወካ ኣሎ። ትምህርቲ ንበይኑ እኹል ኣይኮነን። If you don't have፣ ወላ እኳ እንታይ ይብሉ፣ ድኻ ወላ ፅቡቕ እንተተዛረበ ዝሰምዖ ኣይረክብን እዩ ዝበሃል ኣዘራርባ ኣሎ። ምስላ ኣላ፣ ኣፅሓፉልና፣ ገለ ኣላ ምስላ፣ ኤግዛክትሊ ኣይረኸብኳን ኣለኹ። ድኻ እንድሕር ኮይንካ እቲ ድምፅኻ ዝተዓፈነ እዩ። መን ይዕፍኖ? ዓሻን ሃብታምን። እዚ ነገር እዚ ፀላዕላዕ ዝብለካ ተኮይኑ፣ please, you need to be economically stable። ኢኮኖሚ ናትካ ገለ ደረጃ ክበፅሕ ክኽእል ኣሎ። ምክንያቱ ኣብ ተሰማዕነት ናትካ ከም ግለሰብን ከም ሕብረተሰብን ተሰማዕነት ናትካ ኣብ ቁጠባ ናትካ ስለ ዝምርኮስ። ቁጠባ ዘለዎም ሕብረተሰባት ኩሉ ግዜ ተሰማዕቲ እዮም። ቁጠባ ጥራይ በይኑ እኹል ኣይኮነን። ትምህርትን ቁጠባ እንድሕር ሓዊስካዮ፣ you are unstoppable። ዓጋቲ የብሉን። ትምህርትን ቁጠባን፣ ፅቡቅ ቁጠባን ፅቡቅ ትምህርትን ዘለዎ ሕብረተሰብ ዓጋቲ የብሉን። እተን ክልተ ምንጪ ናይ ዓወት እየን። ስለዚ ካብዘን ክልቲአን እንተዘይብልካ ኮይንካ ወላ ሓንቲ ለውጢ ከተምፅእ ኣይትኽእልን ኢኻ። I'm really sorry ክነግረካ። ትምህርቲ እንተዘይብልካ፣ ቁጠባኻ ኸዓ ላዕሊ እንተዘየሎ፣ ንስኻ ከተምፅኦ ትኽእል ፅልዋ ወይ ለውጢ የለን። እንታይ ኢኻ ክትከውን ትኽእል? መጋበርያ ናይ ካልኦት ክትከውን ኢኻ። ካልኦት ኩሉ ግዜ ጎቲቶም ክወስዱኻ እዮም። ስለምንታይ? ምርጫ ስለ ዘይብልካ። ስለዚ ኣክንዲ ካብዘን ክልቲአን ናፃ እንተለኻ፣ ሓደራኻ፣ ሓደራኺ፣ እታ ቀዳመይቲ ስጉምቲ ናትካ ድሕሪ እዛ ቪድዮ እንታይ ክኸውን ይግባእ? መፅሓፍ ገዚእኻ ከተንብብ ክትክእል ኣለካ። ክትመሃር ክትክእል ኣለካ። ቀዳምነታትካ ናብኡ እንተዘየለ፣ ዋላ ኣብ ፖለቲካ ትዋሳእ ተለኻ፣ ምስ ገለ ፖለቲካ፣ ፅባሕ ንጎ እቲ ንስኻ ትመርሖ ዘለኻ ብገለ ተኣምር ኮይኑ እንተተዓዊቱ፣ ቦታ የብልካ ንስኻ ወይ ቦታ የብልክን። ስለምንታይ? እቲ ንዓኻ ዝመርሕ ዘሎ መራሒ ትምህርቲ ዘለዎም ሰባት ከድልይዎ እዮም። እንተዘየለ ዕምሩ ሓፂር እዩ ክኸውን። ዘይተምሃሩ ሰባት ሃገር ክመርሑ ስለ ዘይክእሉ። ዘይተምሃሩ ሰባት ሃገር ዝመርሑ መዓስ እዮም? ምሁራት ሰባት ኣብ ትሕቶም ከስርሑ እንተኽኢሎም እዮም። ዘይተምሃሩ ሰባት ካምፓኒ ክምስርቱ ይኽእሉ እዮም። መን እዮም ግን ዘስርሑ? መጀመርያ ትምህርቲ ዘለዋ ሰባት፣ ልዕሊኦም ትምህርቲ ዘለዎም ሰባት፣ ካብኦም ዝፈልጡ ሰባት እዮም ዝቆፅሩ። እንተዘየለ ቦታ የብሎምን ኣብዛ ዓለም፣ ንነዊሕ እዋን ድማ ቦታ ክህልዎም ስለ ዘይክእል። So ሕጂ ዝበካ ቅልል ዝበላ ምኽርታት እየ ክበካ። I really want ክሳብ እዚኣ እንተሰሚዕካያ ነዛ ቪድዮ፣ ነዛ ኢንተርቫል ክገብር፣ እታ ዝበለጸት ክፋል ናይዛ ቪድዮ ኣብዚ ሕጂ ዝብላ ስለ ዘላ። So listen to this one. ሃገረይ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ እንታይ ከም ነጎዳክ ባቢለ፣ ለይትን ቀትርን ደጋጊመ ድምፀይ ከም ቅድሚ ናብ ካልእ ምኻደይ ናይዚኦም ከምዚ ዓይነት ሞቲቬሽናል ዝኾነ ቪድዮታት ተረኺብክን ፕሊስ ኣብ ዋትሳፕ ወይ ኣብ ገለ ሸር ተትገብሩለይ ደስ ምበለኒ። I really love this. እንታይ ክብል እየ፣ ነፍሲ ወከፍ መንእሰይ እዚአን ሓሙሽተ ነጥብታት ብቐጥታ ክሰርሓለን ክጅምር ይምሕፀን ኣነ። መጀመርያ ጥዕና ዘለዎ ኣካላትን ጥዕና ዘለዎ ኣእምሮን ክህልወካ ክኽእል ኣለዎ። ምኽንያቱ ንስኻ ኣብ ነብስኻ ኢኻ ትነብር። መጀመርያ ክትሰርሓሉ ዘለካ ኣካላትካ ጥዑይ ተዘይኮይኑ፣ ሕሙም ሰብ ሓንቲ እያ ጸሎቱ፣ ንሳኸ ዋ ኣምላኽ ጥዕና ሃበኒ ጥራይ እያ። ጥዑይ ሰብ ግን ጸሎቱ ብዙሕ እዩ ወይ ትምኒቱ ብዙሕ እዩ፣ ብዙሕ ነገር ይደሊ። ስለዚ ጥዑይ ኣእምሮ፣ ጥዑይ ኣካላት ክህልወካ ክትሰርሕ ክትክእል ኣለካ። ኣመጋግባኻ ተንቀሳቐስ፣ ጽቡቕ ተመገብ፣ ጽቡቕ ዕረፍቲ ውሰድ። ከምኡ ድማ ንሓንጎልካ ድማ ተመሃር፣ ኣንብብ፣ ዝጠቕመካ ስማዕ፣ ዝጠቕመካ ርኤ፣ ዘጨንቐካ፣ ዘበሳጭወካ፣ ዘበላሽወካ ካብ ምዕዛብን ግዜኻ ምብኻንን ተጠንቀቕ። So step number one. Step number two፣ ተመሃር፣ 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 ተመሃር። እንታይ ዓይነት ትምህርቲ ብዘየገድስ፣ ምኽንያቱ first learn and then you will earn ይብሉ። እንታይ ይብሉ? መጀመርያ ተተማሂርካ ዕድላት ናይ ህይወትካ ክበዝሕ እዩ። ስለዚ ብዘየገድስ እንታይ ተመሃር። ናይ ትምህርቲ ዕድል ተዘይረኺብካ ኢንተርነት እቲ ዝበለፀ ዕድል እዩ። Use that internet power. ስለዚ ኣብ ኢንተርነት ንዓኻ ክምህረካ ዝኽእል ብዙሕ ትሕዝቶታት ኣሎ። ቴክኒካል ትምህርቲ ተደሊኻ እውን ኣብኡ ኣለካ፣ ተመሃር። ቁፅሪ ሰለስተ፣ ብቁጠባኻ ርጉእ ክትከውን ፀዓር። ናትካን ናይ ስድራን፣ ብፍላይ ብቁጠባኻ። ሰብ ድኻ እንድሕር ኮይኑ ኩሉ ግዜ ድኻ፣ ኩሉ ግዜ ንእለቱ እዩ ዝሓስብ፣ እንታይ ክበልዕ እንታይ ክሰቲ ናይ ሕጂ እዩ ዝሓስብ። ዓቕሚ ቁጠባ ዘለዎ ግን ኣርሒቑ ይሓስብ፣ ፕላናት የውፅእ። ስለዚ ንሕብረተሰብና ንሃገርና ክትጠቕማ እንተደሊኻ ቁጠባኻ ኣስተኻኽሎ። ዘየድሊ ናይ ምሕሻሽ ባህርኻ ገዲፍካ ገንዘብካ ሓዝ፣ ብግቡእ ድማ ክትገብረሉ ክትጥቀመሉ ፈትን። እዚ ድማ ብዙሕ ንዑ ዝኸውን ኮርሳት ኣለኒ፣ ኣብ ካልእ ግዜ ኣብ ካልእ ቪድዮታት ኣለኒ፣ ረኣይዎ። ሳልሳይ፣ ባህልኻን ነብስኻን ሕብረተሰብካን ባህልኻን ኣኽብር። ስለምንታይ? ንስኻ ባህልኻ ተኸብርን ሕብረተሰብካ ተኸብርን እንተኾይንካ ነቲ ኔክስት ወለዶ ፅቡቅ ክትምህር ትኽእል ኢኻ። ኣብዚ ምዕቡል ዓለም ኣቲኻ ተማሂርካ ንፀዓዱ ክትመስል ክትብል እንታይነትካ ከይትኸስር፣ ባህልኻን ክብርታትካን ኩሉ እቲ ናትካ ናይ ህዝብኻ ፅቡቅ ነገርን ዓቅብ፣ ስርሓሉ ድማ። That's very important. ብሃገር ደረጃ ክንሓስብ ከለና ባህልና እንድሕር ተበላሽዩ ከም ሃገር ፅቡቅ ክንቅፅል እውን ስለ ዘይንኽእል። ናይ መወዳእታ ድማ ኣበርክቶ ኣብ ሕብረተሰብካ ይሃሉኻ። ትንኣስ ትዕበ፣ ኩሉ ግዜ ነቲ ሕብረተሰብካ ዝሕግዝ ክትገብር ኣለካ። Of course እትነብረሉ ዘለካ ኮሚኒቲ ንኻልእ እውን ዝሕግዝ እንተገበርካ ሰናይ። ቀንዲ ግን እቲ ኣብ ታሕቲ ደረጃ ዘሎ ሕብረተሰብና ኣብ ምሕጋዝ፣ ብዘረባኻ ድዩ፣ ብስራሕካ ድዩ፣ ብኣበርክቶኻ ድዩ፣ ብኢድካ ድዩ፣ ብምንታይካ ነቲ ሕብረተሰብካ ናብ ፅቡቕ ነገር ንክኸይድ ኣርኣያ ኩን፣ ኣበርክቶ ድማ ይሃሉኻ። እዚአን እንድሕር ጌርና ነፍሲ ወከፍና ድማ ሕብረተሰብና ድምር ውፅኢት ናይ ኩልና ስለ ዝኾነ ፅቡቕ ነገር ክመፀና እዩ። ካብ ስቕ ኢልና ኢድና ተዓሚትና ትምኒት ጥራይ ንገብር፣ ነፍሲ ወከፍና ነዚ መንገዲ ተተኸቲልና ፅቡቕ ክኸውን ይኽእል። እዛ ቪድዮ እዚኣ ንውሕ ዝበለት እያ፣ ግን I hope ሰብ ልቡ ከፊቱ ሰሚዑ ክመሃረላ ድማ ይምሕፀን። ናትኩም ርእይቶ፣ ናትኩም ሓሳባት ብሃናፂ መንገዲ ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ስራሕ ክሳብ ንራኸብ ፅቡቑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.